ኣብ ህይወት ዕውት ንምዃን ዝሕግዙኻ ምኽርታት ቀዳማይ ቀልጢፍካ ደቅስ ኣንጊፍካ ተንስእ እዚ ሓደ ካብቲ ቀንዲ ምስጢር ዓወት እዩ ጥዑይ ሰብ ልዕሊ 6 ሰዓታት ምድቃስ ኣይድልዮን ኣካላትና ብቑዕ ዕረፍቲ እምበር ንውሓት ሰዓታት ድቃስ ኣይኮነን ዘድልዮም ውሕድ ሰዓታት ብግቡእ ናይ ድቃስ ዕረፍቲ ምስ ተዘውትር ኣፍራይነትካ ተዕብየሉ እኹል ሰዓታት ይህልወካ ን21 መዓልታት ኣንጊፍካ ክትንስእ ፈትን ብድሕሪኡ ከም ልምዲ ኣብ ኣእምሮኻ ክሰርጽ እዩ ካልኣይ ወትሩ ንግሆ 1 ሰዓት ነፍስኻን ምብርባር ተጠቀመሉ ኣነቓቕቲ ጽሑፋት ምንባብ ዓበይቲ ናይ ስነ ልቦና መጽሓፍቲ ምንባብ ብራቕ ፀሓይ ምዕዛብን ካልኦት ኣደነቕቲ ተፈጥሮኣዊ ምርኢታት ምርኣይን ካልእን ነፍሲ ወከፍ መዓልቲ ብጽቡቕ መንፈስ ምጅማር ብቑዕ ናይ ስራሕ ወኒ ክህልወካ ሓጋዚ እዩ ሳልሳይ ምሕደራ ግዜ እቶም ኣብ ህይወትካ ኣዝዩ ትሑት ኣገዳስነት ዘለዎም ንጥፈታት ብዋጋቶም ኣብ ህይወትካ ዓብይ ቦታ ዝወሃቦም ስራሓት ክትዓዮም ኣይትፈትን ግዜ ደው ኢሉ ኣይጽበየካን እዩ ምሕደራ ግዜ ምሕደራ ህይወት እዩ ናይ ስራሕ ሰዓታትካ ብልዑል ጥንቃቐ ኣመሓድሮ ራብዓይ ኣዕነውቲ ሓሳባት ምድምሳስ ኣእምሮና ኣብ ሃነፅቲ ወይ ድማ ኣወንታውያን ኣተሓሳስባታት ከም ዘተኩር ንግበሮም ኣሉታውያን ሓሳባት ናብ ኣእምሮና ኣብ ዝቕልቀልሉ ብዘይወዓል ሕደር ክንድምስሶም ኣለና የእምሮና ባዕልና ብእነስንቆ ሓይሊ ዝህቦ ኣተሓሳስባት ህርኒዕዩ ናብቲ ንሓልሞ ሸቶ ዘብፅሓና ሓምሻይ ኩሉ ግዜ ቴሌፎን ኣብ ዝውድወለልካ ብሕጉስ መንፈስ ተቐበላ ነቲ ደዋሊ ዘለካ ኣድናቆት ድማ ግለጽ ቁርዑይ ኣቀራርባ ኣብ ናይ ቴሌፎን ዝርርብ ኣድላይ እዩ ሻርሻይ መዓልታውን ረኽቦም ኣነቓቓሕትን ሃነፅትን ሓሳባት ኣብ ዕለታዊ መዝገብና ነስፍሮም ኣብ መገዲ ይኹን ናብ ካልእ ኣጋጣሚ ምስ ንረኽቦም ኣብ ንኣሽቱ ወረቓቕቲ መዝጊብና ኣብ ገዛና ምስ ተመለስና ናብ መዝገብ ጥራዝና ንሰንዶም ካብ ዕለት ናብ ዕለት ድማ ብተገዳስነት ነንብቦም ሻብዓይ ወትሩ ሰንበት ነፍስና ንምዝናይ ንሕዛያ ናይ ሰሙን ሙሉእ መደባት ስራሕና ኣብ ምሕንጻጽን ኣነቓቓሕቲ መጻሕፍቲ ኣብ ምንባብን ካልኦት ከዛይኑና ኣብ ዝኽእሉ ንጥፈታትን ንመድብ ከምዚ ምግባር ንዝመጽእ ሰሙን ዕውት ናይ ስራሕ ግዜ ክነሕልፎ እዩ ዘኽእለና ሻምናይ ምስ ሰባት ዘለካ ኣቀራርባ ቀንዲ ሕመረት ዓወትካ ምዃኑ ኣይትዘንግዕ እቲ ትምነዮ ኢኻ እትረኽቦ እቲ ተሓስቦ ኸ ትኾኖም ቁኑዕ እንተሓሲብካ ቁኑዕ ትረክብ እዚ መሰረታዊ ሕጊ ተፈጥሮ እዩ ታሽዓይ ኣብ ዕላማኻ ጽናዕ ምዝነፈሰ ንፋስ ኣይትዘዙ ዝሞተ ዓሳ ጥራዩ ማዕበል ናብ ዘበሎ ዝኸይድ ኩሉ ተዓሞ ብፍቕሪ ስራሓዮ ወይ ድማ ንጥቕሚ ካልኦት ሓሊንካ ዕመሞ ንነገራዊ ጥቕሚ ወይ ዝና ኣይትስራሕ እዚ ባዕሉ ክመጻካ እዩ ዓስራይ ኣብ ግዜ ጸላም ኣብ ተንብበሉ መብራህቲ ሽምዓ ኣብርህ ንኣእምሮኻ ዘዛኒ መሳጥህ ሞት ክፈጥረልካ እዩ ልክዕ ከምቲ ኣብ ማእኸል ምድረ በዳ ቆይሙ ጠሊ ዝፈጥር ልሙዕ ቦታ ኦኣሲስ ኣብ ዝጫውጫውታ ዝመልኦ ረባሽ ዓለም ህድኣት ዝዓብለላ ቤት ፍጠር ብህዱእ ሙዚቃ ዓበይቲ መጻሕፍትን ብሉጻት ታዕሩኽን ኣማዕርጋ 11 ምስ ውሽጥኻ ተዛረብ ኣእምሮና ብባህሪኡ ኣዝዩ ረባሺ ባህሪ ኣለዎ ልክዕ ከም ዝተፈትሐ ኩርኩርን ካብን ናብን ክላኻዕ ይደሊ ርጉእ ኣእምሮ ክህልወካን ተጨባጢ ፍረን ከተበርክትን ኣእምሮኻ ክትመልኮ ማለት ስሩዕ ኣካይዳ ክህልዎ ክትገብር ኣለካ ንጎም ምሸትን ን20 ደቓይቕ ምስ ውሽጥኻ ምዝራብ ማለት ምስትንታን ን6 ኣዋርሕ እንተትለማሚድካዮ ብሉፅ ውፅኢት ክትረኽበሉ ምዃንካ ኣይትጠራጠር 12 ብሑት ኩን ወዲ ሰብ ኣብ ወርሒ ልዕሊ 30 ደቓይቕ ንብሕቱ ኣይሕልፍን እዩ በይንኻ ምዃን ተላመድ መዓልታውን 10 ደቓይቕ ንበይንኻ ምዃን ንህይወትካ ጠቐምቲ ብዛዕባ ዝኾነ ነገራት ክትሓስብ መደባትካ ብጽፈት ክትሕንጽጽ የኽእለካ 13 ዓቕምታትካ ዕቢ ዓቕምታትካ ትዕብየሉን ሓያል ሰብ ትኾነሉን ገለ ሓሳባት እንሆም ኣብ ዕዮኻ ሙሉእ ኣድህቦ ይሃልኻ ኣእምሮኻ ከም ጭራም ወረቐት ከም በልበል ክብል ኣይትግደፎም ዕማምካ ብተዓየሉ ብዛዕባ ካልእ ኣይትሕሰብ ኣዋህላልኩን ብዙሕ ሰሚዕካ ውሕድ ተዛረብ እዚ ባህሪ ኣብ ርእሲ ዘምጻልካ ህቡብነት ልቦናኻ ከተዕብውን ክሕግዘካ እዩ ንመሳርሕትኻ ካብ ምሕማይን ምቁንጻብን ተወገድ ኩሉ ግዜ ምቕሉል ሰብ ኩን በዚ ድማ ጸላዊ ሰብ ክትከውን ኢኻ ኣሉታዊ ኣተሓሳስባታት ናብ ኣእምሮኻ ኣብ ዝቀላቐለሉ ብእዋኑ ብኣወንታውያን ሓሳባት ተካእዮም ኣወንታውያን ሓሳባት ኩሉ ግዜ ነቶም ኣዕነውቲ ሓሳባት ዓብሊሎም ኣእምሮና ብሉፅ ስራሕ ንኽሰርሕ የኽእልዎም ኩሎም ኣርሒቕካ ንኸይትጥምት ዝዕንቅጹኻ ሓጹራት ኣሊኻ ሓያል ጎንኻ ኣዕቢ
14 ንነዊሕ ዝጠመቱ መደባት ሓንፂፅካ ግዜኻ ብግቡእ ብምምሕዳርን ካልኦትካ መገድኻ ኣውፂኦም ዝህውቱትኻ መደባት እናኣለኻን ናብቲ ክትበፅሖ እተሓልሞ ሸቶን ምብፃሕ ኣበርቲዕካ እየ። 15 ገስጋሲ ዝኾነ ኣረኣእያ ምስ ዘለዎም ሰባት ተዛመድ። ምልኣት ሞራልካን ወኒ ስራሕካን ዘሪጎም ካብ ቀንዲ መገድኻ ካልዩኻን ዝፅዕሩ ዘይዕውታት ሰባት ወግዶም። ኣብዛ ዓለም እትጸንሖ እዋን ኣዝዩ ሓፂር እዩ። ብነገራዊ ሕፅረታት ከተስተማስል ግዜኻ ኣይተባኽኖም። ነብስኻ ተድላ ዝመልኦ ህይወት ክትመርሕ ኣፍቅደላ። ኮፍ ኢላ ኩሉ እትውንኖ ሃብቲ መዝግቦም ካብ ስድራ ቤትካ ጀሚርካ ጥዕናኻ እትነብረሉ ሃገር እትምገቦ መግቢ ወዘተ እዚ ኩሉ ምስ መዝገብካዮ ክሳብ ክንደይ ሃብታም ምዃንካ ክስቆረካ እዩ። ንጹር ዕላማ ይሃልኻ። እዚ ካበይ ጀሚርካ ናበይ ክትበጽሕ ከም ዘለካ ክትፈልጥ የኽእለካ። እንታይነት ዕላማኻ ብዘየገድስ ብንጹርን ብደቂቕን ኣገባብ ኣብ ወረቐት ኣስፍሮ። 16 ብዘይ ናይ ገዛ ርእስኻ ፍቓድ ክሃሴካ ወይ ክጎድኣካ ዝኽእል ፍጡር የለን። ሓደ ካብቶም ቀንዲ መገድታት ዓወትን ሓጎስን ቅድሜኻ ንዝተጋህዶ ፍጻሜታት ብእትግምግመሉ ኣገባብ እዩ። ዕዉታት ሰባት ነገራት ብግቡእ ናይ ምርዳእ ብቕዓት ኣለዎም። ዕቤት ዘናድዩ ውልቀ ሰባት ነቲ ዘጋጥሞም ሽግራት ከም ሓደ ናብ መገዲ ዓወትን ብልጽግናን ዝመርሕ ሃብታም ናይ ህይወት ተመክሮ ዝግንዘብዎ እዮም። ኣብ መስርሕ ህይወት ትዕዝብቲ እምበር ውድቀት ዝበሃል የለን። 17 ቁልጡፍ ናይ ንባብ ልምዲ ይሃልኻ። ንባብ ኣብ መዋዕለ ዓመታት ንዝተጠርዩ ተመክሮታት ኣብ ውሕድ ሰዓት ክትቀስሞ ዘኽእለካ እንኮ መንገዲ እዩ። ንኣብነት ተመራመርቲ ውልቀ ታሪኽ ናይ ዕዉታት ሰባት ጥበብን ፍልስፍናን የዘንትውልና። ኣንብቦም፣ ኣብ ጉዕዞ ህይወትካ ድማ ፈትኖም። 18 ንሰባት ብስሞም ፀዋዓዮም፣ ብጽቡቕ ድማ ተዓራረኮም። እዚ ሜላ ነቶም ሰባት ውዕውዕ ናይ ሓጎስ ስምዒት ክፈጥረሎም እዩ። ኩሉ ብዛ ዓለም ዘሎ ፍጡር ኣገዳስነት ከም ዘለዎን ተደላይ ከም ዝኾነን ክፈልጥ ይደሊ እዩ። 19 ከም ሰብ ምቕሉል ኩን፣ ኣብ ስራሕ ግን ትረር። ኩሉ ግዜ ትሑትን ሕውስን ኩን፣ ክበዝሕ ግን የብሉን። ክብረትካ ዘጉድል ከይከውን ተጠንቀቕ። 20 ብዛዕባ ኩነታት ጥዕናኻ እትውንኖ ንዋይን ካልኦት ናይ ውልቅኻ ዛዕባታትን ምስ ዘየድልዩ ሰባት ካብ ምዝራብ ተቆጠብ። 21 ህዱእ ዓቃል ምቕሉል ለጋስ ኩን። 22 ድሕሪ ነፍሲ ወከፍ ዕዮኻ ነፍስኻ ኣብ ምዉቕ ሳውና ኣለካ። ዋላ እውን ነታ ዝነኣሰት ዓወትካ ንነፍስኻ ዓስባ ክትከፍላ ኣለካ። ኣእምሮኻ ንምሕዳስ ግዜ የፍለም። ነቲ ክትዓሞ እትውጥኖ ዕዮ ድማ ዝያዳ ሓይልን ወንን ከተጥሪ ክሕግዘካ እዩ። መደባትካን ሸቶታትካን ንዕኦም ንምዕማም ዝሓለፍካዮ መገድን ኣብ መዘክር ደብተር ብዝርዝር ሓዞም። ዝተጎነጻፍካዮም ዓወታት ጥራይ ዘይኮነ ዝሰገርካዮም ብድሆታት ጸገማትን እውን ጽሓፎም። 23 ዓለምና ካብ እትፍጠር ብዙሓት ውልቀ ሰባት ዓበይቲ ርኽበታት ምህዞታትን ኣደነቕቲ ሓሳባትን ኣበርኪቶምን ገና ኣብ ምብርካት ይርከቡለውን። ኣብዚ ዓለም ምምጻእካ ብምኽንያት እዩ። ብግዜያዊ ተድላን ቀልጢፎም ዝህቕህሙ ኣብ ለጭለጭቲ ሓሳባትን ተደናጊርካ ዓበይቲ ስራሓት ክትዓመሉ ዝግባኣካ ኣእምሮኻን ብንጥፈት ክትጎየሉ ዝግባኣካ ዕድመ ንእስነትካን ከንቱ ኣይተዕርቦ። 24 ስሙ ዘይተፈልጠ ጸሓፊ ኣብ ዓለም እቲ ዝዓበየ መኽዘን ሃብቲ መቓብር ምዃኑ ይገሊጹ። ኣብኡ ኣዝዮም ብዙሓት ዓበይቲ ሓሳባት ርኽበታትን ሕልምታትን ናብ ተጨባጢ ፍርያት እንከይተሰጋገሩ ኣብ ሓመድ ተደብዮም ይርከቡ። ዝኸበርኩም ሰማዕቲ ንስኹምን ከም ዝኾነ ፍጡር እዚ ዓለም ናይ ባዕልኹም ራእይ ክህልወኩምን ካብ ሓሳባት ናብ ተግባር ከተሰጋግርዎምን ዝሕግዙኹም ኣገደስቲ ነጥብታት እዞም ኣብ ላዕሊ ዝተገልጹ እዮም።